ማርያም ሰላም ቤተሰብ ከመይ ቀኒኹም ከመይ ጸኒሕኩም ብማዓንቲ ሕዝናልኩም መጺና ዘለና ከምታ ኣብ ላዕሊ ከም ርእሲ ሕዝኒያ ዘለና ኣብ ሓንቲ ጓል ዓይነይ ክዓርፍ ኣይከኣለን ይብለና ኣለሓውና ነዚ ድማ መንፈሳዊ ምኽርኩም ሃቡን ይብለና መጀመርታ ናብ ሙሉእ እቲ ዝሓተና ሕቶ ኽንኣቱ ሽመይ ንውሽጢ ይኹነለይ ዝበለና ሓውና ወዲ 21 ዓመት እየ 12 ክፍሊ ወዲ ስራሕ ምላይ ኣለኹ ክርስትና ህይወተይ ቤተክርስቲያን እንዳኸድኩ ቃል እግዚአብሔር ዳተመገብኩ ብቅዱስ ቁርባን ተሐለይ ነብር ኣለኹ ነገር ግን ጓል ኣንስተይቲ ብተፈጥሮይ ኣመናያ ተፍርሕኒ ዝቐረብኩን ኣዋልድ ውሕዳት እኳ እንተኾና ሓዳር መስሪተ ክመርሕ ስለ ዘይኽእል ክሳብ ሰዓቱ ዝኣክል ብፍቕሪ ነፍስና ሓሊና ክንጸንሕ ኢላ ዝሓተን ብኡ ርክብና ቀልጢፉ ይቋርጽ ክረኽባን እውን ፈቃደኛ ኣይኮነን እዚ ኩሉ ተደሚሩ ጓል ክፈርሕ ገይሩኒ ንቅድሚት ሕጊ እግዚአብሔር ኣኽቢረ ክኸይድ ዝደሊ ነዚ ድማ መንፈሳዊ ህይወት ሓጋዚት ትኾነኒ ንዓይ ትመስል ሄዋን ተለኒያ ሓዳር ገይረ መሰረታዊ ነገር ንእሽተይ እውን ተኾነ ከማልኣ ይኽእል እግዚአብሔር ናኡ ክሳብ ዘብቃዕኒ ዘለኽዎ ትኩስ ዕድመ ብዙሕ ቦታ ዳኸድኩ ብዝረኣኽዎ ብምንዮት ከይወድቕ ካብ እግዚአብሔር ሕጊ ከይወፅእ ይፈርሕ እየ ኣብ ሓንቲ ጓል ዓይነይ ክዓርፍ ይደልየ ነዚ ተረዲኹም ኣሕዋት መንፈሳዊ ምኽርኩም ሃብኒ ይብለና ኣሎ ሓውና እሺ ንሓውና መልሲ ክንምለስ ክንፍቱን ኢና እዚ ማለት ንሕና መልሲ እንምልሶም ካብ ሊቃውንቲ ቤተክርስቲያን መጽሓፍ ቅዱስ ብምውቃስ እዩ መጀመርታ ሓወይ ግልጽነትካ ብጣዕሚ ኢና ነመስግነካ ክብር ሓወይ እግዚአብሔር ኣምላክ ክሳብ ሎሚ ስለ ዝሓለወካ ክትሕጎስን ክትጽንዓን ዝግባእካ በዚ ሰዓት እዚ ሓዳር ክትገብር ድልው የለኻን ስራሕ ምላይኻ ዘለኻ ክትሕጎስ ምሳኻ ትሕጎስ ክትሓዝን ምሳኻ ትሓዝን ደጋፊት ከም ተድልየካ ኣብ መልእኽትኻ ሓቢርካ ናይኻ ሽጉሩ ግን ተረዲእካዩ ማለት ክብር ሓወይ ንእሽተይ ቁጣ ስለ ዝበፅሓካ ኩለን ደቂ ኣንስትዮ ኣሕዋትና ከምኡ ኣይኮናን ወላ ንፍቕሪ ሓቢረናኻ ተዘይተጓዕዛ ብፍጹም ሕውነታዊ ዝኾነ ፍቕሪ ክድግፋኻ ከም ዝኽእላ ዘይምዝንጋዕ እዩ ኣብ መጽሓፍ ቅዱስ ምዕራፍ 39 ተሪእኻ ጻድቕ ዮሴፍ ተሪእኻ ኣቦና ጻድቕ ዮሴፍ ሓጢአት ብዝባኑ ክትጎተውን ከላ ነዚ ሓጢአት እዚ ኣብ ቅድሚ ኣምላኺ ከመይ ገይረ እየሞ ክፍጽሙ ብምባል እዩ ክዳኑ ደርቢላ ጴጢፋራ ሃዲሙ ኸይዱ ተመልከት ሓወይ ተባዕ ዝኾነ ስጉምቲ ወሲዱ ኣቦና ጻድቕ ዮሴፍ ንስኻ ብዝኸድካዮ ቦታ ብዙሕ እናረኣኻ ብምንዮት ከይትወድቕ ትፈርሕ ኣለኻ ስለዚ ሓውና ንስኻ ቀጻሊ ናብ ቤተክርስቲያን ምምላስካ ኣይትቋርጽ ቤተክርስቲያን ናይ ኩሉ መፍትሒ ስለ ዘለዋ ስለዚ ሕጽይቲ ስለ ዝሓስካ ካብዚ ምትድሕን ማለት ኣይኮነን እንታይ ደኣ ሐዋርያ ጳውሎስ ኣብ መልእኽቱ ኣብ መጽሓፍ ቅዱስ ተቐሚጥልና ዘሎ መልእኽቲ እዚ ይመስል ካብዚ ምትንምሕላው ሰባት ኣቅመ ኣዳም ሔዋን ምስ በጽሑ ስጋዊ ነገር ይፍትኖም እዩ ስለዚ ዝሙት ዓዘቕቲ ከይወድቁስ ሰብነቶም ከይረኽሱ ብቅዱስ መርዓ ክውሰኑ ከም ዝግባእ ቅዱስ ሐዋርያ ጳውሎስ ገሊጽልና እዩ ግናኸ ካብ ምንዝርና ምእንቲ ክርሕቕ ነፍሲ ወከፍ ሰብኣይ ናይ ገዛ ርእሱ ሰበይቲ ተሃልዎ ነፍሲ ወከፍ ሰበይቲ ድማ ናይ ገዛ ርእሳ ሰብኣይ ሃልዋ ኢሉ ከም ዝመሃረና ኣብ ቀዳማይ ቆሮንቶስ ምዕራፍ 7 ካብ 2 ክሳብ 9 ክብር ሓወይ እዚ ከም ተወሳኺ ሓሳቢና ነግረካ ዘለና ቤተክርስቲያን ናይ ዝኹሉ መፍትሒ ኣለዋ ኣብ ቤተክርስቲያን መፍትሒ ዘየለ ነገር የለን ስለዚ ድማ እቲ መፍትሒ ዋና ነገር መንፈሳዊ ተጋድሎ እዩ ጸሎት ጾም ስግደት ርስኻ ምግታ ኣቦታት ኣብ ጸሎቶም ክሓስቡኻ ምግባር እዩ ኣብ ዕብራውያን ምዕራፍ 4 ቁጽር 7 ተሪእኻ ዲያብሎስ ተቃወሙ ክርሕቕ እዩ ናብ እግዚአብሔር ቅረቡ ናባኹም ክቐርብ እዩ ስለዚ ፈተና እንተበዝሐ ካብ እግዚአብሔር ቤት ዘይምርሓቕ ርስኻ ገዚእካ ክሳብ መወዳእታ ምጽናዕ ናይ ዘመን ሰማዕትነቱን እዚ እዩ ምርጫ ህይወት ኮነ ሞት በረኸት ኮነ መርገም ሓደ ሰብ ፍታዊ ዝመርጾም ኣብ ዘዳግም 30:19 ቀዳማይ ፍጥረት ኣዳም ፍቃድን ምርጫውን ምስ እግዚአብሔር ክነብር ማጽነት ተዋህቦም ስለዚ ሓወይ ህይወት ምርጫ ስለ ዝኾነት እቲ ኣቀዲምካ ዝነበርካዮ ህይወት እቲ ዝበለጸ ህይወት እዩ ማንያቱ እግዚአብሔር ዝህበካ ተስፋ መንገዱ ሕዝካ ተለሚንካ ዘይከኣል የለ እግዚአብሔር ማለት እግዚአብሔር እዩ ኩሉ ዝከኣሎ ኣምላኽ እዩ ስለዚ ሓደ መልእኽቲ ክነግረካ ሐዋርያታት ምስላጥ ምሳቢዮም ዝሃበው ቃል ኣሎ ፍቃድ ጎይታ ይኹን ኢልና ሓደ ኣና ይብሎም ስለዚ ኣብ ግብረ ሐዋርያ ምዕራፍ 21 ቁጽሪ 14 እዩ ስለዚ ንስኻውን ሓወይ እግዚአብሔር መንገዱ ሕዝካ ተለሚንካ ክሳብ መወዳእታ እንተጸኒዕካ እንተለሚንካ እግዚአብሔር ክገብርልካ ከም ዝኽእል ሓደ ኣብነት ክበካ ኣብነት ናይ ሃና ኣዴሳ ሜሌ ታሪክ ክበካ ሃና መኻን ብምባራ ሓዘን ዝመራ ሰብያ ነይራ ምግቢ ምብላዕ ክሳዕ ዝኣብያ ተሓዝን ነበረት ሓደ መዓልቲ ግን ጎለሎ ብዘይብላ እምነት ቆልዓ ክወሃባ ናብ ቤት መቕደስ ከይዳ ለመነት ጸሎታ ብምሉእ እምነት
ዝተጸለየ ከም ዝነበረ በዚ ቃል ከረድአካ ጸሎታ ምስ ወደት ከይዳ በልዖት ድሕርዚ ጓህ ዝብሎ ኣብ ገጻ ይትራይን ቀዳማይ ሳሙኤል ምዕራፍ 1:18 ክቡር ሓወይ ከይዳ በልዖት ድሕሪ ጓህ ዝብሎ ኣብ ገጻ ይትራይን ትብል ቃል ደጊምካ ማስተማራ ቅድሚ ጽላያ ምግቢ ኣቢዋ ጸንሐ ልባ ብጓህ ነዲዱ ስለ ዝነበረ እዩ ድሕሪ ጸሎታ ግን ምግቢ በልዖት ጓህ ዝበሃል ድማ ካብ ልባ ጠፈ እዚ ኣይ ኣምበር ታና እምነት ጸሎት ትበሃል ውላድ ጌና ከይተዋህባ ከም ዝተዋህባ ኣሚናስ ሓዘና ዓጽያ እስከ ሕጂ ክቡር ሓወይ ናብ ነፍስኻ መልስ ኢልካ ምስ ነፍስኻ ተዛረብ ድሕሪ ምጽላይካ እንታይ ይስምዓካ ነቲ ዝደለኻዮ ከም ዝተዋህበካ ኣሚንካ ትሕጎስ ዶ ወይስ ድሕሪ ጸሎቱን ሽጉርን ጭንቑን ኢኻ ወይ በእምነት ዳጸሊ እግዚአብሔር ኩሉ ክረዳእካ እዩ ኩሉ ሰዓውን ሕጉስ ኩን ኣምላካ ተስፋ ግበር እዚ ኩሉ ተስፋ ካብ ሃለወስ ካብቲ ኩሉ ስጋን መንፈስን ዘርክስ ርእስና አንጽና እግዚአብሔር ብምፍራህ በቅድስና ፍጹም ንግበሮ ይብሉ ኣብ ካልኣይ ቆሮንቶስ ምዕራፍ 7 ቁጥሪ 1 ስለዚ ሓወይ ንሕና ንመኽረካ ነገር በተስፋ ንእግዚአብሔር ጸኒዕካ ምልማን እዩ ካብ ቤተ ክርስቲያን ከይተኸወልካ ምጽናሕ እዩ ኣብቲ ንሕና እንልምኖን እንሓስቡን እምብዛ ዓዚዙ ክገብር ዝከኣሎ ሓደ ኣምላኽ እዩ ኤፌሶን ምዕራፍ 3 ቁጥሪ 20 ስለዚ ሓወይ ነዚ ኩሉ ንኣምላኽ ጸኒዕካ ተቢዕካ ከይፈራሕካ ምልማን እዩ ሳብቲ እግዚአብሔር ዘዳለዎ ነገር ዘብቃዕካ መጨረሽታ ክንብለካ ንኽእል መንፈሳዊ ተጋድሎ እዩ ጸሎት ጾም ስግደት ርእስኻ ምግጣእ እዩ ኣቦታት እውን ኣብ ጸሎቶም ክዝክርካ ምግባር እዩ በዚ ድማ እግዚአብሔር ኣምላኽ ክሳብ ናው ዘብቃዕካ ብተስፋ ምጽባይ እዩ ተመሊስልካ ክንከውን ተስፋ ንገብር ክቡር ሓውና እግዚአብሔር ናብ ዝተመናሃየ ነገር የብጽሕካ ቤተሰብ ዘለኩም ሓሳብ ይኹን ርቶ ብመንገዲ ኮመንት ንሓውና ይጠቅም ይዝበልኩሞ ክጽሕፉ ትኽእሉ ኢኹም ንሕና ድማ በዚ ተፋኒናኩም ኣለና ስብሐት ለእግዚአብሔር ድሓን ኩኑ